بإيران زدقفوا طاقات حوتي أبدو وقع بحر برد زحف سبات كاب هليكوبترات وريدوم نحن تسعنة التملالس عباي مركب كقواصرون كلو زر امسلي زرقيهم እቲ ቪድዮ ታ መርከብ ምጭዋያ ዝገልጽ ዜና ድሕሪ ምዝርግሑ ድሕሪ ሓደ መዓልቲ እዩ ብመደበር ቴሌቪዥን እቲ ጉጅለ አልማሲራህ ተዘርጊሑ እታ መርከብ ጋላክሲ ሊደር ከም እትበሃልን ምስ እስራኤል ርክብ ከም ዘለዋን እቲ ጸብጻብ ገሊጹ ሰመዝ እስራኤል ግና እታ መርከብ ናይ እስራኤል ከም ዘይኮነት ክገልጹን ከለው አፈኛ መንግስቲ ጃፓን ብኒፖን ዩሰን ከም እትካየድ ሓቢሩ መንግስቲ ጃፓን ኣብ ዝሃቡ መግለጺ እቲ ኣብ ልዕሊ ብጃፓናዊት ኩባንያ እትካየድን ብብሪጣንያ እትውነን ናይ ጽዕነት መርከብ ዝተፈጸመ ኮኒኑ አፈኛ እቲ ጉጅለ ግና እታ መርከብ ናይ እስራኤል ምዃናን እዚ ጅማሮ ናይ ኣብ ባሕሪ ዝግበር ቃልሲ ምዃኑ ተዛሪቡ አባል ካቢነ ጃፓን ንምፍታሕ እታ መርከብ ይሰርሕ ምህላው ይገልጽ ቀዳማይ ሚኒስተር እስራኤል ቤንጃሚን ናታንያሁ ኢራን ተሓታቲት ምዃና ገሊጹ እታ መርከብ ኮነት ሰራሕተኛታታ እስራኤላውያን ከም ዘይኮኑ ዝገለጸ ናታንያሁ ኢራን ኣብ ኣሕጉራዊት መርከብ ዝፈጸመቶ መጥቃዕቲ ክብል ገሊጽዎ ኢራን ግና ዝኾነ ተሳትፎ ከም ዘይብላ ትሕብር በኤንዋይኬ ላይን ዝፍለጥ ጃፓናዊ ኩባንያ ጉዕዞ መራክብ ኒፖን ዩሰን እታ ጋላክሲ ሊደር ዝተባህለት ናብ ህንዲ ትጓዓዝ ዝነበረት መርከብ ኣብ ጥቃ ሆዴይዳ የመን ክትተሓዝን ከላ 25 ኣባላት ከም ዝነበርዋ ገሊጹ በኩባንያ ጋላክሲ ማሪታይም እትውነን ጋላክሲ ሊደር ኣብ አይስል ኦፍ ማን እተመዝገበት መርከብያ እዚ ብሬይ ካሪየርስ ዝውነን ኮይኑ እስራኤላዊ በዓልዋኒን አብርሃም ኡንጋር በሓባር ወናን ምዃኑ ኣብ አይስል ኦፍ ማን ዝተረኽበ ሰነዳት የርኢ ጋላክሲ ማሪታይም ሊሚትድ ኣብ ዘውጽኦ መግለጺ እታ መርከብ ብሰንበት ብዘይሕጋዊ መገዲ ብሄሊኮፕተር ዝመጹ ወተሃደራት ከም ዝወረሩዋን ሕጂ ኣብ ወደብ ሆዴይዳ የመን ተታሒዛ ምሕላዋን ሓቢሩ አፈኛ ጉዳያት ወጻኢ አሜሪካ ማቲው ሚለር ሑቲ ነታ መርከብ መሓዞም ቅሉዕ ጥሕሰት ዓለም ለኻዊ ሕጊ ክብሎን ከሎ እታ መርከብ ኮነት አባላታ ብህጹጽ ክፍትሑ ጠሊቡ አፈኛ ጥቃት ሑቲ የመን መሐመድ አብዱሰላም በትዊተር ኣብ ዘርግሖ ሓበሬታ እቲ ጉጅለ ነታ መርከብ መሓዙ አባላቱ ኣብ ባሕሪ ዝውልዕዎ ዘለው ኩናት ጅማሮ ምዃኑ ሓቢሩ ወተሃደራዊ አፈኛ ሑቲ ያህያ አልሳሪያ እታ መርከብ ናይ እስራኤል ምዃናን ናብ ወደብ የመን ከም ዝተወሰደትን ተዛሪቡ እቲ ጉጅለ አቀዲሙ እስራኤል ድሕሪ መጥቃዕቲ ሐማስ 7 ጥቅምቲ ኣብ ወሽመጥ ጋዛ ተካይዶን ዘላ ወተሃደራዊ ስጉምቲ ብምቋም ኣብ ልዕሊ ዝኾነት ክበጽሕዋ ዝኽእሉ ናይ እስራኤል መርከብ ስጉምቲ ክወስድ ምዃኑ አጠንቂቁ ነይሩ